ሰዓት 9 ኣኺሉ ካብ ስቱድዮ ኤረ ቲቪ ዜናዊ ፈነወና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎም ረቡዕ 15 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ተስፋ ልደት መብራህቱ እየ። ብቐንዲ ኣርእስተ ዜና ፍልም። ኣብ ዞባ ሰሜናዊ ቀይሕ ባሕሪ ኮሚተ ምርግጋጽ መሰላት ቆልዑን ደቂ ኣንስትዮን ንጥፈታታ ገምጊማ። ኣብ ዞባ ደቡብ ውሕሉል ምሕደራ ጽሩይ ዝስተ ማይ ቆላሕታ ክወሃቦ ጻውዒት ቀሪቡ። ጨንፈር ሃማደኤ ዞባ ደቡብ ብማእለማን መኣዛዊ ምድላው ምግብን ዘሰልጠነን ኣለይቲ ስድራ ተመሪቐን። መንግስቲ ዒራቅ ፖለቲካዊ ተልእኾ ሕቡራት ሃገራት ኣብ ሃገሩ ከብቅዕ ጸዊዑ። ኣብ 2023 ብደረጃ ዓለም ኣብ ውሽጢ ዓዶም ናይ ዝተመዛበሉ ሰባት ቁጽሪ ኣስታት 76 ሚልዮን በጺሑ። ቁጠባ ጃፓን ኣብ ቀዳማይ ርብዒ 2024 ከም ዘንቆልቆለ ጸብጻባት ሓቢሮም። ኮሚተ ምርግጋጽ መሰላት ቆልዑን ደቂ ኣንስትዮን ምውጋድ ሃሰይቲ ልምድታትን ዞባ ሰሜናዊ ቀይሕ ባሕሪ ኣብ ቀዳማይ ርብዒ ዓመት 2024 ንዘሳለጠቶ ስራሕ ከም ዝገምገመ ርክብ ብ13 ግንቦት ኣብ ባጽዕ ኣካይዳ። ኣብቲ ኣመሓደርትን ናይ ስራሕ መሻርክትን ዝተሳተፍዎ ኣኼባ ኣቦ ወንበር ኮሚተ ኣቶ ረዘነ ፍስሃ ኮሚተ ከተካይዶ ዝጸንሐት ጎስጓሳትን ኣስተምህሮታትን ኣብ ምብራህ ንቕሓት ሕብረተሰብ ዓብዪ ኣስተዋጽኦ እኳ እንተገበረ ኣብ ገለ ከባቢታት ዝረአ ደግሲ ተርእዮ ክሽቦ ንምግታእ ሓባራዊ ስራሕ ከም ዝሓትት ገሊጾም። ብደረጃ ንኡስ ዞባታት ዝነጥፋ ኮሚተታት ብወገነን ጸብጻብ ዝተኻየደ ጎስጓስን ስልጠናታትን ከምኡውን ውጽኢት ናይቲ ኩነታት ክሽቦ ንምፍላጥ ኣብ ዓድታት ዝተኻየደ ዳህሳሳዊ መጽናዕቲ ከቕርባ እንከለዋ ተሳተፍቲ ብዕምቀት ዘትየምሉ። ኣብ መወዳእታ ንጥፈታት ኮሚተ ክሳብ ምምሕዳራት ከባቢ ክወርድ ንቕሓት ሕብረተሰብ ዘበርኽ ጎስጓስን ኣስተምህሮን ክሕይል ከምኡውን መርዓ ትሕቲ ዕድመ ንምግታእ ንጹር መቕጽዒ ሕጊ ክህሉ ዝብልን ካልእን ርእይቶታት ኣቕሪቦም። ኣብቲ ኣጋጣሚ ብዛዕባ ትርጉምን ድሕረ ባይታን መሰላት ቆልዑ፣ ሓፈሻዊ መትከላት ኣህጉራዊ ውዕል መሰላት ቆልዑ ከምኡውን መሰላት ቆልዑን ደቂ ኣንስትዮን ብመንጽር ሕጊ ኤርትራ ኣብ ዝብሉ ዛዕባታት ኣስተምህሮ ተዋሂቡ። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ ኣብ ዝሃቦ መዛዘሚ ቃል ንቕሓት ሕብረተሰብ መሰረታዊ ስለ ዝኾነ ኣብዚ መዳይ እዚ ሓባራዊ ስራሕ ከም ዘድሊ ኣገንዚቡ። ኣብ ዞባ ደቡብ ብሰንኪ ሸለልትነት ኣብ ተጠቃምነት ዝረአ ጸገማትን ምብልሻውን ንምውጋድ ውሕሉል ምሕደራ ጽሩይ ዝስተ ማይ ቆላሕታ ክወሃቦ ጻውዒት ቀሪቡ። ወኪል ኤሪና ዘርኣይ ብርሃነ ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ዞባ ደቡብ ብገዚፍ ወጻኢታት ዝተዋደደ ትሕተ ቅርጺ ቀረብ ጽሩይ ዝስተ ማይ ኣብ ዝድለ ኣገልግሎት ንኽህብ ብደረጃ ከም ውሕሉል ምሕደራ ክግበረሉ ሓላፊ ጨንፈር ሃብቲ ማይ ኣቶ ክብሮም ምስግና ጸዊዑ። ንኤሪና ኣብ ዝሃቦ ሓበሬታ ኣቶ ክብሮም ኣብ ዝሓለፈ ናይ ናጽነት ዓመታት ኣብቲ ዞባ 458 ብድሪል፣ 342 ብናይ ኢድ ፖምፓ፣ 203 ብጸሓያዊ ጸዓት፣ 57 ብሞተረ፣ 82 ድማ ብኤሌክትሪክ ዝሰርሓ ምንጭታት ማይ ምስ ካልእ ኣድላይ ትሕተ ቅርጺ እኳ እንተተዋደደ፣ 10 ሚእታዊት ካብኡ ብሰንኪ ድኹም ምሕደራ ኣገልግሎት ተቋሪጹ ከም ዘሎ ኣረዲኡ። ክሳብ ሕጂ በጺሕናዮ ዘለና ደረጃ ክንርኢ ኮይንና ከዓ፣ ብኢድ ዝሰርሓ ክሳብ 421 ዒላታት ኣለዋና። ናይ ድሪል 458፣ ሃንድ ፓምፕ 342፣ ሶላር 203፣ ሞተረ ካብ ልዕሊ 120 ዝነበራ ናብ 57 ወሪደን ኣለዋ። ብኤሌክትሪክ 82፣ ብሓፈሻ 684 ሲስተም ዘለዎም ቀረብ ማይ ተዋዲደን ኣለዋ። ሕጂ እቲ ጽሩይ ማይ ይሰትሎ ክንብሎ ንኽእል ንሕና ብመንጽር እቲ መንግስቲ ኣብቲ ዓዲ ዝገበሮ ኢንቨስትመንት ኣብ ግምት ብምእታው ዝኾነት ዓዲ እንተ ሃንድ ፓምፕ ኣለዋ፣ እንተ ሶላር ኣለዋ፣ እንተ ሞተር ኣለዋ፣ እንተ ኤሌክትሪክ ኣለዋ ኢልና እንተሓሲብና ክሳብ 80 ሚእታዊት ካብ ህዝቢ ዞባ ደቡብ እዚ ሲስተም እዚ ተገይሩሉ ኣሎ። ኣብ 2023 ዝተጀመረ ኣብ 37 ዓድታት ንዝቕመጥ ኣስታት 35,000 ህዝቢ ዘገልግል 15 ፕሮጀክትታት ማይ ናይ ምውዳድ መደብ ኣብ ደረጃ ምዝዛም በጺሑ ከም ዘሎ ዝሓበረ ኣቶ ክብሮም፣ ዛጊት 78 ኪሎዋት ዘመንጩ ጸሓያዊ ጸዓት ከም እተተኽለ፣ 45 ኪሎ ሜትር ቱቦታት ከም እተዘርግሐ፣ ከምኡ እውን 16 ባስካታት 42 መዕደሊ ነቑጣታትን ከም እተሰርሐ ገሊጹ። 2023 ክሳብ እዚ ሕጂ ሒዝናዮ ዘለና ዓመት 78,000 ዋት ዝኣክል ሶላር ተተኺሉ፣ ልዕሊ 44 ወይ ከዓ 45 ኪሎ ሜትር መስመር ተተኺሉ ማለት እዩ። 16 ባስካታት ተሰሪሑ፣ ልዕሊ 42 መዕደሊ ነቑጣታት ከዓ ተሰሪሑ ማለት እዩ። እዚ እቲ ኣብዚ ዓመት ማለት ኣብ 2023 ክሳብ እዚ ሕጂ ዘለናዮ ዝተሰርሐ፣ እቲ ገለገለ ተሪፉ ዝነበረ ኣብ ምዝዛም ዘላ ደረጃ ዝበፅሐ እዩ ማለት እዩ። ነተን ቀረብ ማይ ዝተዋደደለን ዓድታት ንኽዋደደለን ውጥን ወፂኡ በብደረጅኡ ይስርሓሉ ከም ዘሎ ዝገለጸ ኣቶ ክብሮም፣ ዝተሰርሐ ፕሮጀክትታት ማይ ቀጻልነቱ ናይ ምውሓስን ዝተበላሸወ ንብረት ናይ ምቕያርን ሓላፍነት ናይ ተጠቃማይ ህዝቢ ከም ዝኾነ ኣገንዚቡ። ብተደጋጋሚ ንዘጋጥም ምብልሻዋት ንምፍዋስ ካብ ንኡስ ዞባታት ንዝተወከሉ ስልጠና ከም እተዋህበ ጠቒሱ ድማ፣ ዝተበላሸወ ስርዓት ቀረብ ጽሩይ ማይ ንምጽጋን ጨንፈር ሃብቲ ማይ ደገፍ ክገብር ድሉው ምዃኑ ኣረጋጊጹ። ሃማደኤ ዞባ ደቡብ ብማእለማን ምድላው መግብን ካብ 3 ክሳብ 6 ኣዋርሕ ከሰልጥነን ዝጸንሐ 42 ኣለይቲ ስድራ ደቂ ኣንስትዮ ብ14 ግንቦት ኣብ መንደፈራ ተመሪቐን። ኣብቲ ስነ ስርዓት ሓላፊት ማሕበረ ቁጠባዊ ኣገልግሎት ሃማደኤ ዞባ ደቡብ ወይዘሮ ቅዱሳን መብራህቱ ኣብ ዘስምዐቶ ቃል፣ ኣብቲ ብግብርን ክልሰ ሓሳብን ዝተዋህበ ስልጠና 12 ብካልኣይ ደረጃ ማእለማ ን6 ወርሒ፣ 30 ድማ ብምድላው መግቢ ን3 ወርሒ ከም ዝሰልጠና ሓቢራ። ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ብወገና፣ እቲ ስልጠና መቐጸልታ ናይቲ ዓቕምታት ደቂ ኣንስትዮ ብምምዕባል መነባብሮአን ንምምሕያሽ ዝካየድ ጻዕሪ ከም ዝኾነ ብምግላጽ፣ ሰልጠንቲ ንዝቐሰምኦ ሞያ ብግብራዊ ስራሕ ደሪዐን ኣብ ህይወተንን ከባቢአንን ለውጢ ከምጽኣ ዘተባብዕ ምዃኑ ገሊጻ። ፕሬዚደንት ሃማደኤ ወይዘሮ ተኽኣ ተስፋ ሚካኤልን ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮንን ድማ፣ መሰልጠኒ ማእከል ሃማደኤ ዞባ ደቡብ ንደቂ ኣንስትዮ ኣሰልጢኑ ከመርቕ ምብቅዑ ዘሐብን ምዃኑ ብምጥቃስ፣ ስልጠና ምድላው መግቢ ንዘቤታዊ ኣመጋግባ ዘደንፍዕን ተጠቃምነት ዕሹግ መግብታት ዘወግድን ስለ ዝኾነ፣ ኣብ መጻኢ ብዝለዓለ ክስርሓሉ፣ ንንጥፈታት ማእለማ ድማ ፈጠራን ጥበብን ብዝተሓወሶ መንገዲ ከዕብዮ ተላብዮም። ወከልቲ ተመረቕቲ በብወገነን ብነጻ ንዝተዋህበን ስልጠና ብምምስጋን፣ ዝቐሰምኦ ሞያ ንምዕባይን መነባብሮአን ንምምሕያሽን ከም ዝሰርሓ ኣረጋጊጸን። ኣብ መወዳእታ ብሰልጠንቲ ዝፈረየ ውጽኢት ማእለማን ምድላው መግብን ንምርኢት ቀሪቡ። ኣብ ንኡስ ዞባ ዳህላክ ብምትሕብባር ጨንፈር ሚኒስትሪ ዕዮን ማሕበራዊ ድሕነትን ምምሕዳር ንኡስ ዞባን 14 ጽጉማት ወገናት ብጀላቡ ተጣይሶም። ብ10 ግንቦት ኣብ ጀምሂለ ኣብ ዝተኻየደ ስነ ስርዓት፣ ወኪል ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ እስማዒል ዑስማን፣ ማሕበረ ቁጠባዊ መነባብሮ ዜጋታት ብሓፈሻ፣ ናይ ጽጉማት ድማ ብፍላይ ንምምሕያሽ ብውህደት ከም ዝስራሕ ብምጥቃስ፣ እዚ ሕጂ ዝግበር ዘሎ ደገፍ መቐጸልታ ናቱ ከም ዝኾነ ገሊጹ። ብጀላቡ ናይ ምጥያስ መደብ ውጽኢታዊ እናኾነ ይመጽእ ከም ዘሎ ብምሕባር፣ ኣብ መጻኢ ብዝሰፍሐ መልክዑ ክቕጽል ምዃኑ እውን ኣብሪሁ። ሓላፊ ቤት ጽሕፈት ሚኒስትሪ ኣብ ንኡስ ዞባ ዳህላክ ኣቶ ሓሰን ዓሊ ብወገኑ፣ እቲ ናይ ምጥያስ መደብ ኣብ 2019 ብሓድሽ መልክዕ ዝተኣታተወ ኮይኑ፣ ነቶም ኣብ ዝሓለፈ ዓመት ብህቦብላን ዝናብን ዝተሃስዩ ዝዓለመ ከም ዝኾነ ብምሕባር፣ ቀጻልነት ከም ዝህልዎ ሓቢሩ። ደገፍ ዝተገብረሎም ወገናት ድማ ቅድሚ ሕጂ መነባብሮኦም ንምምሕያሽ ብዓይነትን ገንዘብን ይጣየሱ እኳ እንተነበሩ፣ ምስ ዕለታዊ ንጥፈታቶምን ጸጋታት ከባቢኦምን ይሳነ ስለ ዘይነበረ፣ እቲ ዝድለ ውጽኢት ከም ዘይተረኽቦ ብምዝካር፣ በዚ ሕጂ ዝተገብረ ናይ ጀላቡ ደገፍ ግና መሰረታዊ ለውጢ ከም ዝመጽእ ዘለዎም ተስፋ ገሊጾም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ 2019 ኣብ ንኡስ ዞባ ዳህላክ ን10 ስድራ ቤታት ብጀላቡ ኣጣይሱ ምንባሩ ዝዝከር እዩ። ንኡስ ዞባ ዳህላክ ንምምሕዳራት ከባቢ ጀምሂለ፣ ዳህላክ ከቢር፣ ደሰ፣ ድርቡሽትን ድሕልን ይጥርንፍ። ብቑዕ ውዳበ ንዘላቒ ሰላም ብዝብል ቴማ ብሃማማተኤ ዞባ ዓንሰባ ዝተወደበ ትምህርታዊ፣ ባህላውን ስነ ጥበባውን ቅነ ውዳቤታት ካብ 1 ክሳብ 12 ግንቦት ኣብ ኩለን ንኡስ ዞባታት ተኻይዱ። ሓለፍቲ ሃማማተኤ ኣብ ዝሃብዎ መግለጺ፣ እቲ 23 ዓይነታት ውድድር ዝሓቖፈ ቅነ ዕቑር ዓቕምታት መንእሰያት ንምብርባርን ውዳበ ንምሕያልን ዝዓለመ ምዃኑ ኣብሪሆም። እቲ ንራብዓይ ግዜኡ ዝተኻየደ ቅነ ያታውን ዘመናውን ባህሊ፣ ምርኢት ቀያሕቲ ዕምባባ፣ ትልሂት፣ ድራማ፣ ምህዞን ሰንዓን፣ መደረ፣ ሓፈሻዊ ፍልጠት፣ ስነ ጽሑፍ፣ ቅርጻ፣ ስእልን ካልእን ዘጠቓለለ እዩ ነይሩ። ኣመሓደርቲ ንኡስ ዞባታት ብወገኖም፣ ነቲ ንቕንያት ዝኽሪ በዓል ናጽነት ዘድመቐ መደባት ዘለዎም ደገፍ ብምርግጋጽ፣ ንምሕያሉን ቀጻልነቱ ንምውሓስን ተሳትፎ ናይ ኩሎም ኣካላት መንግስትን ግንባርን፣ ከምኡውን መላእ ሕብረተሰብ ክዓዝዝ ኣዘኻኺሮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ሃበሮ፣ ገለብን ሓመልማሎን ንመጀመርያ ግዜ ብደረጃ ምምሕዳራት ከባቢ ዝተወደበ ቅነ መንእስያት ብልዑል ተሳትፎ መንእስያትን ሕብረተሰብን ከም ዝተኻየደ ወኪላት ኤሪና ሓቢሮም። ብምኽንያት ጽምብል መበል 33 ዓመት ናጽነት ኤርትራ፣ ብምትሕብባር ሃገራዊ ማሕበር ዲዛይነራት ኤርትራን ሃገራዊ ኣዋሃዲ ሽማግለ በዓላትን ዝተወደበ ውድድር ቅዲ ኣልባሳት ትማሊ 14 ግንቦት ኣብ ሆቴል እምባሶይራ ብዝተኻየደ ስነ ስርዓት ተዛዚሙ። ኣብዚ ሕብረ ብሄራዊ ኣልባሳትና ሕላገት መንነትና ብዝብል ቴማ ብ10 ግንቦት ብመልክዕ ምርኢት ዝተኸፍተ ውድድር 45 ዲዛይነራት ክሳተፉ ከለዉ፣ 15 ካብኣቶም ኣብ መዛዘሚ ውድድር ዝበጽሑ እዮም። ኣብቲ መዛዘሚ ስነ ስርዓት ፕሬዚደንት ሃገራዊ ማሕበር ዲዛይነራት ኤርትራ ኣቶ ኣብርሃም ስልጣን፣ እቲ ውድድር ኣብ ምዕቃብ ባህልን መንነትን ከምኡውን ምምልማል ንሃገር ዘጸውዑ መንእሰያት ዲዛይነራት ግደ ከም ዘለዎ ብምጥቃስ፣ ተሳተፍቲ ንዘርኣይዎ ልዑል ናይ ተወዳዳርነት መንፈስ ሞጒሱ። ኣብ መዛዘሚ ንዕዉታት ዲዛይነራትን ሞዴላትን ሽልማት ተዓዲሉ። ተሳተፍቲ ዲዛይነራት ኣብ ዝሃብዎ ርእይቶ፣ ነቲ ብመልክዕ ምርኢት ዝቐረበ ውድድር ንዝወደቡ ብምምስጋን፣ ባህልኻን መንነትካን ፈሊጥካ ምስቲ ሞያኻ ብምትእስሳር ክትሰርሓሉን ክትዓብየሉን ድርኺት ዝፈጥር ምዃኑ ብምጥቃስ፣ ኣብ መጻኢ ብዝበለጸ ከም ዘዳልዉ ገሊጾም። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብቲ ንምክትታልኩም ደጊምና ብኽብሪ ንዕድም። መንግስቲ ዒራቕ ፖለቲካዊ ተልእኾ ውድብ ሕቡራት ሃገራት ኣብ ሃገሩ ከብቅዕ ጸዊዑ። እቲ ውድብ ክሳብ መወዳእታ 2025 ቤት ጽሕፈቱ ክዓጹ እዩ መንግስቲ ዒራቕ ኣብ ዝሓለፈ ሳልስቲ ወግዓዊ ሕቶ ኣቕሪቡ ዘሎ። ባይቶ ጸጥታ ሕቡራት ሃገራት ነቲ ሕቶ ክሳብ መወዳእታ ናይዚ ወርሒ እዚ ምላሽ ክህበሉ ድማ እቲ መንግስቲ ኣተሓሳሲቡ ኣሎ። እቲ ተልእኾ ንመንግስቲ ዒራቕ ኣብ ፖለቲካዊ ጉዳያት ደገፍ ንምሃብ ኣብ 2003 ከም ዝተጀመረ ጸብጻባት ይጠቕሱ። ሕቡራት ሃገራት ኣብ ልዕሊ ዒራቕ ንዝተኻየደ ወራር ኣሜሪካ ኢዱ ጣሚሩ ምዕዛቡ ካብ ሓያሎ ወገናት ተቓውሞ ክገጥሞ ጸኒሑ እዩ። ኣሜሪካ ኣብ 2003 ብዘካየደቶ ወራር ኣሽሓት ዒራቓውያን ከም ዝተቐትሉን ኣብታ ሃገር ዓሚቕ ፖለቲካዊ፣ ወተሃደራውን ጸጥታውን ቅልውላው ከም ዝሰዓበን ጸብጻባት የረድኡ። ኣሜሪካ ኣብዚ እዋን እዚ ኣብ ዒራቕ ልዕሊ 900 ወተሃደራት ኣዋፊራ ከም ዘላ ዝፍለጥ ኮይኑ፣ መንግስቲ ዒራቕ እቲ ወተሃደራዊ ወፍሪ ከብቅዕ ወሲኑ ከም ዘሎ ይሕበር። ኣብ 2023 ብደረጃ ዓለም ብሰንኪ ባህርያዊ ሓደጋታትን ጸጥታዊ ዘይምርግጋእን ኣብ ውሽጢ ዓዶም ናይ ዝተመዛበሉ ሰባት ቁጽሪ ናብ ኣስታት 76 ሚልዮን ክብ ከም ዝበለ ጸብጻባት ሓቢሮም። ብመሰረት እቶም ጸብጻባት፣ ኣብ ዝሓለፈ ዓመት ኣስታት 8 ሚልዮን ሰባት ብሰንኪ ባህርያዊ ሓደጋታት፣ ኣስታት 68 ሚልዮን ድማ ብግጭትን ጸጥታዊ ዘይምርግጋእን ከም ዝተመዛበሉ ተፈሊጡ። እቲ ኣሃዝ ኣብ መወዳእታ 2022 ኣስታት 70 ሚልዮን ከም ዝነበረ እዩ ዝግለጽ። ቁጽሪ ተመዛበልቲ ጥራይ ዘይኮነ፣ ጠምዮም ናይ ዝሓድሩ ሰባት ቁጽሪ እውን ብናህሪ ይውስኽ ከም ዘሎ ጸብጻባት ውድብ ሕቡራት ሃገራት ይጠቕሱ። ግዳያት ንምርዳእ ዝእቶ ኣህጉራዊ መብጽዓታት ፍርቂ እውን ከም ዘይትግበር እቶም ጸብጻባት ብተወሳኺ የረድኡ። ቁጠባ ጃፓን ኣብ ቀዳማይ ርብዒ 2024 ከም ዘንቆልቆለ ስታስቲካዊ ጸብጻባት ሓቢሮም። በዚ መሰረት ጃምላ ሃገራዊ እቶት ጃፓን ካብ ጥሪ ክሳዕ ሚያዝያ ኣብ ዝነበረ ግዜ ብ0.6 ሚእታዊት ከም ዝጎደለ ተፈሊጡ። እቲ ቁጠባ ኣብ መወዳእታ ርብዒ ናይ ዝሓለፈ ዓመት እውን ብተመሳሳሊ ኣሃዝ ጎዲሉ ምንባሩ ዝዝከር ኮይኑ፣ እዚ ንክልተ ተኸታተልቲ ርብዒ ዓመት ዝሰዓበ ምንቁልቋል ኣብ ልዕሊ ዜጋታትን ኣፍረይትን ሻቕሎት ፈጢሩ ኣሎ። ኣብ ዝተፈላለያ ሃገራት ዝኽሰት ዘሎ ቁጠባዊ ምንቁልቋል ንቁጠባ ዓለም ናብ ደረጃ ዝሕታለ ከውርዶ ከም ዝኽእል ኣህጉራዊ ማዕከን ገንዘብን ባንክ ዓለምን ከጠንቅቑ ጸኒሖም ኣለዉ። እቶም ኣህጉራውያን ትካላት ቁጠባ ዓለም ኣብ 2024 ትሑት መጠን ዕብየት ከመዝግብ ከም ዝኽእል እዮም ዝእምቱ ዘለዉ። ክሊማዊ ምምዝባልን ጸጥታዊ ቅልውላዋትን ካብ ቀንዲ ጠንቅታት ናይቲ ቁጠባዊ ክስተት ምዃኖም ክኢላታት ይሕብሩ። ሰራዊት እስራኤል ኣብ ዝተፈላለየ ሸነኻት ቃዛ ዘካየዶ ኣልማሚ ደብዳብ ብዝሓየለ መልክዑ ኣብ ዝቕጸለሉ፣ ኣማኢት ኣሽሓት ፍልስጤማውያን ዳግማይ ከም ዝተመዛበሉ ተቓሊሑ። እዚ ዝተሓበረ፣ ሰራዊት እስራኤል ኣብ ደቡባዊ ወሰናስን ኣብ ራፋሕ፣ ኣብ ሰሜናዊ ሸነኽ ድማ ኣብ ከባቢታት ጃባልያን ሓይ ኣዘይቱንን ብኣጋር ታንክታትን ድሩዓት መካይንን ዝተሰነየ ደብዳብ የካይድ ከም ዘሎ ኣብ ዝቃልሓሉ ዘሎ እዩ። ብመሰረት ጸብጻብ ሕቡራት ሃገራት፣ ካብ ራፋሕ ልዕሊ 450,000፣ ካብ ጀባልያ ድማ ልዕሊ 100,000 ናብ ካልእ ክፋል እቲ ወሽመጥ ግዒዞም ኣለዉ። እዚ ከምዚ ኢሉ እንከሎ፣ ብደብዳብ እስራኤል ናይ ዝተቐትሉ ፍልስጤማውያን ቁጽሪ ኣስታት 35,200 በጺሑ ኣሎ። ብኻልእ ወገን፣ ኣብ ሰሜናውን ማእከላይን ሸነኽ ቃዛ ተዓቒቦም ዘለዉ ልዕሊ 300,000 ፍልስጤማውያን ብኸቢድ ሕጽረት መግብን ማይን ይሳቐዩ ከም ዘለዉ ውድብ ሕቡራት ሃገራት ገሊጾም። ዋና ጸሓፊ ኣንቶኒዮ ጉተረሽ ዝርከቦም ሓያሎ መራሕቲ ሃገራትን ኣህጉራውያን ውድባትን እስራኤል ደብዳብ ክተቋርጽን ሰብኣዊ ረድኤት ክኣቱ ከተፍቅድን ምጽውዖም ተቓሊሑ። ምትፍናን ብኣሜሪካ ዝምራሕ ሃገራት ምዕራብን ሩስያ ናብ ዝበኣሰ ደረጃ ከይዓርግ ከም ዘስግእ ተንተንቲ ህሉው ኩነታት ገሊጾም። እዚ ዝተሓበረ ብ14ን 15 ግንቦት ኣብ ዩክሬን ምብጻሕ ዝፈጸመ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ኣብ ኣሜሪካ ተዓጊቱ ዘሎ ሃገራዊ ዋኒን ሩስያ ኣብ ዳግመ ህንጸት ዩክሬን ንምውዓሉ ስጉምቲ ከም ዝውሰድ ድሕሪ ዝሃቦ መግለጺ እዩ። ኣባላት ጉጅለ ሸውዓተ ዝኾና ብሪጣንያ፣ ፈረንሳ፣ ጀርመን፣ ኢጣልያ፣ ጃፓንን ካናዳን እውን ተመሳሳሊ ስጉምቲ ከም ዝወስዳ ኣተንቢሄን። መንግስቲ ሩስያ እቲ ስጉምቲ ካብ ዝምታ ሃገራዊ ሃብቲ ሃገሩ ፈልዩ ከም ዘይርእዮ ብምግላጽ፣ ተሪር መልሰ ግብሪ ከም ዝወሃቦ እዩ ኣጠንቂቑ ዘሎ። ብኣሜሪካ ዝምእዘና ሃገራት ምዕራብ ኣቐዲመን ኣብ ልዕሊ ሩስያ ዝወሰንኦ እገዳታት፣ በንጻሩ ኣብ ልዕሊአን ዘውርዶ ሃስያ ከም ዝዓቢ ዝሕብሩ ጸብጻባት፣ ሩስያ ነዚ ውጺአንኦ ዘለዋ ውጥን እትህቦ መልሰ ግብሪ እውን ካብኡ ዘይፍለ ክሳራታት ከስዕብ ከም ዝኽእል ይእምቱ። መንግስቲ ኣሜሪካ ኣብ ልዕሊ ፍርያት ሃገሩ ተወሳኺ ቀረጽ እታው ንምግባር ዝወሰዶ ስጉምቲ ንንግዳዊ ዝምድናታት ክልቲኤን ሃገራትን ኣህጉራዊ ሕግን ዝጥሕስ ከም ዝኾነ ዝገልጽ መንግስቲ ህዝባዊት ሪፓብሊክ ቻይና ኮኒንዎ። ኣሜሪካ ኣብ ልዕሊ ፍርያት ቻይናውያን ኩባንያታት ብኤሌክትሪክ ዝንቀሳቐሳ መካይን ዝነበረ ናይ 25 ሚእታዊት ቀረጽ እታው ናብ 100 ሚእታዊት፣ ኣብ ጽላታት ጸሓያዊ ጸዓት ዝነበረ ካብ 25 ሚእታዊት ናብ 50 ሚእታዊት፣ ኣብ ፍርያት ሓጺንን ኣሉሚንየምን ዝነበረ ድማ ካብ 7.5 ሚእታዊት ናብ 25 ሚእታዊት ክብ ኣቢላቶ ኣላ። ፕሬዚደንት ባይደን ኣብ ዝሃቦ መግለጺ፣ እቲ ስጉምቲ መልሰ ግብሪ ንዘይግቡእ ንግዳዊ ፖሊሲ ቻይና፣ ከምኡውን ናይ ሽቕለት ዕድላት ኣሜሪካውያን ኩባንያታት መፍረ መካይን ንምሕላው ከም ዝተወስደ ሓቢሩ። እንተኾነ ግን፣ እቲ ስጉምቲ ምስ ኣብ ኣሜሪካ ዘሎ ናህሪ ዋጋታት መሰረታውያን ጠለባትን ቁጠባዊ ዝቕባበን ተደሚሩ፣ ንቁጠባ እታ ሃገር ብኸቢድ ክጸልዎ ከም ዝኽእል ክኢላታት ይእምቱ። ቻይና ተመጣጣኒ ዝበለቶ መልሰ ግብሪ ክትወስድ ምዃና ዝእምቱ እቶም ክኢላታት፣ እዚ ኣብ ልዕሊ ህዝቢ ኣሜሪካ ብሓፈሻ፣ ኣብ ልዕሊ ትሑት መነባብሮ ዘለዎም ድማ ብቐንዱ ከቢድ ማሕበረ ቁጠባዊ ጸቕጢ ክፈጥር ከም ዝኽእል ይእምቱ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ሰሜናዊ ቀይሕ ባሕሪ ኮሚተ ምርግጋጽ መሰላት ቆልዑን ደቂ ኣንስትዮን ንጥፈታታ ገምጊማ። ኣብ ዞባ ደቡብ ውሕሉል ምሕደራ ጽሩይ ዝስተ ማይ ቆላሕታ ክወሃቦ ጻውዒት ቀሪቡ። ጨንፈር ሃማደኤ ዞባ ደቡብ ብማእለማን መኣዛዊ ምድላው መግብን ዘሰልጠነን ኣለይቲ ስድራ ተመሪቐን። መንግስቲ ዒራቕ ፖለቲካዊ ተልእኾ ሕቡራት ሃገራት ኣብ ሃገሩ ከብቅዕ ጸዊዑ። ኣብ 2023 ብደረጃ ዓለም ኣብ ውሽጢ ዓዶም ናይ ዝተመዛበሉ ሰባት ቁጽሪ ኣስታት 76 ሚልዮን በጺሑ። ቁጠባ ጃፓን ኣብ ቀዳማይ ርብዒ 2024 ከም ዘንቆልቆለ ጸብጻባት ሓቢሮም። ንሎም ረቡዕ 15 ግንቦት ሰዓት 9 ምሸት ዝተዳለወ ዜናዊ መሰናድኦ ዝተዛዚሙ ኣሎ። ስለምክትታልኩም ኣዚና ነመስግን። ብወገንና ብሩህ ምሸት።